سنة مسحدن بركي بتعلو وانا حرن أبزقوا أهدف إشمت مزمزة نتم كل سنة دوا مسكرزة زمن مسافتي مننا بعرف ماما زمن سندري لا تعصر زمن يهودا بالتأبيد نقوليا درباب وانجف ومسون خياري سمعت وهاي سنة تسحدن بركي بتعلو وانا حرن بركي بتعلو وانا حرن قدي حلفانو قزي مارن بركي بتعلو وانا حرن سلام زخبركم تغاتاتلتي ماني انفو ميديا كما يتوعلو نلو مسوني على 24 ورحشوم وانت 2026 كم تلمود زتفلالي وانويان حادثرت زعباتاتن زيناتاتن حيزلكم متسلخو مكتالكم يعدم بقدام تغرب لكم كبرات سماعتي لومي على 24 ورحشوم وانت مبل كالاي عمت مسواتي حاده كاب تقالستي برغيد نحمود الزغونه حاونان بصاينان داويت كاب هاجر اسرائيل مالت داويت راستا كمزلوم معنتي بتوم ጨካናት ደገፍት ናይ ተስርዓት ኣብ እስራኤል ህይወቱ ከፊሉ ማለት በዛ አጋጣሚ ንኩልኩም ተቃለስቲ ኣብ ዝብርጌድ ንሓመዱ ብፍላይ ብዝተፈላለየ መገዲ ዋጋ ዝኸፈልኩም ተቃለስቲ ንከም በዓል ወድ ወርቁ ከም በዓል ሃይለ ሓውና ከም በዓል ወድ ሓጎስ ከም በዓል ዳዊት ራስታ ዝበሉ ሰባት ህይወቶም ዝኸፈሉ ለቃልሲ ኣብ መወዳእቱ ንምብጻሕ ኩሉ ተቃላሳይ ብሕልና ክቃለስ ከም ዘለዎ እዚ ካብቶም ዝዓበዩ መልእኽታት እዩ ክቡራት ኣሕዋት ኣብ ዝሓለፈ 2-3 ዓመታት ብዙሕ ነገር ኢና ተዓዚብና እዚ ቃልሲ ንገለ ሰባት ዋጋ ዝተኸፍሎ ኮይኑ ናይ ስምዖምኒ ብዝሕዝን መልክዑ ማለት እዩ ናይዞም ሰባት እዚኦም ዝኸፈልዎ ዋጋ ዝርዳእ ሰብ ናይዞም ሰባት እዚኦም ዝኸፈልዎ ዋጋ ዝኽብር ሰብ ግን እንተወሓደ ወላ ናይ ሓሳብ ፍልልይ ከጋጥም ይኽእል ካልእ ከጋጥም ይኽእል ኩሉ ግዜ ግን ነዚኦም ከብዝ ዝበሉ ሰብ መትከል ህይወቶም ዝኸፈሉ ሰባት ዘኪርካውን እትገብሮም ሕድገታትን እትጥንቀቐሎም ዘረባታትን ካልእ ነገራትን ኣለዉ እዮም ኣብ መንጎ ምናልባት ግን ሎማ ዓንቲ ሕጂ ኣነ ብዙሕ ሰብ ርግፀኛ ዘይዘከሮ ሰብ እውን ኣሎ ማለት ዘይዘከሮ ክብለኩም ከለኹሲ ማእስ ተሰዊኦም ማእስዮም ነዚ ዕላማ እዚ ኢሎም ዋጋ ከፊሎም ብዙሕ ዘይስተውዓልና ክኸውን ይኽእል ማለት እዩ ስለዚ ኢና ድማ ናይ ብሓቂ ተቃለስቲ እንድሕር ኮይና ኣብዘን ዝሓለፋ 3-4 ዓመታት በዞም ተቃለስቲ መንእስያት እዚኦም ብሂወት ዝኸፈሉ ኣካሎም ዝጎደሉ ኣብ ኣብያተ ማእሰርቲ ብዝተፈላለየ መገዲ ዝተሳቀዩ ብመቕጻዕትን ብኻልእ ሃገራት ብምቕያርን ብዙሕ ቆለል ዝብሉ ዘለዉ መንእስያት ናይዚኦም ዝኸፈልዎ ዋጋታት ኣብ ግምት እቲና ኣብ ዝቃልሲ በዚ ቃልሲ እዚ ምልጋጽ ክንገድፎ ዘለና ማለት እዩ እዚ ሕጂ ንመን ዘሕልፎ ዘለኹ መልእኽቲ ነቶም ሓላፍነት ዘይስምዖም ንቃልሲ ማለተይሲ ናይዚኦም ዋጋውን ዋልሓንቲ ብግምት ከእተው ነዚ ቃልሲ ኣብ ሓደጋ ዝእቱ ሰባት ዝዛረብ ዘለኹ ማለት እዩ ስለዚ ንመላእ ተቃለስቲ ንኣባላት ስድራ ቤት ናይ ሓውና ዳዊት ራስታ ሕጂውን ጽንዓት ይሃብኩም ይኽብል ንኸም ዳዊት ራስታ ሓውና ካልኦት ኩሎም ነዚ ዕላማ ኢሎም ዋጋ ዝኸፈሉ ድማ ኩሉ ግዜ ንዘለዓለም ኣብ ልብና እንዳተዘከርኩም ሓወልቲ ኮይንኩም ክትነብሩ ኢኹም ዕላማኹም ኣብ መወዳእታ ንምብጻሕ ድማ ክሳብ መወዳእታ ክንቃለስ ምዃንና ቃል ንኣትወልኩም ኣለና ኣብ ቃልና ክንጸንዕ ግን በዛ ኣጋጣሚ ንኩሉ ተቃላሳይ መልእኽተይ ይመሓላለፍ ቀጢለ ዘቕርበልኩም ክቡራት ተኸታተልቲ ትማሊ ዝተፈላለየ ኢንተርቪዋት ነይሩ ኣብዚ ናይ የማነ ኢንፎ ሚድያ ኣብዝናተይ ቻነል ማለት እዩ ምስ ክልተ ብጣዕሚ ንፉዓት በላሕትን መንእሰያት ኣባላት ግንባር ህዝባዊ ማዕበል ብርጌድና ሓመዱ ቃለ መሕተት ጌርና ብጣዕሚ ደስ ዝብል ቃለ መሕተት ነይሩ ብኣይ ወገን እቶም ኣብኡ ዝተሳተፍኩም ወይ ዝሰማዕኹም ሰባት ነቲ ኢንተርቪው ዓጊብኩም ልኽትኮኑ ተስፋ ይገብር ብሕጂ ከምኡ ዓይነት መደባት ንፉዓት መንእሰያት ዋላ ካብ ዝተፈላለየ ተሓሳስባ ዘለዎም ከይተረፈ ኣብዚ መደብ ኣምፂና ክነሳተፍ ስለዝኾና ኣብዚ መደብ ትሳተፉ ኩልኩም ኣሕዋት እውን ከምዚ ዝበሉ በላሕትን ህዝቢ ክምሁሩ ዝኽእሉ ህዝቢ ከንቅሑ ዝኽእሉ ስነ ስርዓት ዘለዎም መንእሰያት
ኖሚኔት እንዳገበርኩም ናብዚ ናባይ ክትጽሕፉ ላይ ብውሽጢ በዛ አጋጣሚ ክላበኩም ይደለ ዋላ ኣብዚ ኮመንቱን ክትጽሕፉ ትኽእሉኹም ጸገም ዘለዎ ነገር ኣይኮነን ካልውን በዓል መምህር በየነው ፉይት ማሊ ዝሃቦ ሓበሬታታት ነይሩ ብፍላይ ዘሎ ሁሉ ኩነታት ናይ ግንባር ዝባው ማዕበል ብርጌድና ሓመዱ በፂሕዎ ዘሎ ደረጃ ከምኡውን ንዝለዓሉ ዘሎ ሕቶታት ዝምልከት መብርሂታት ተዋሂቡ ትማሊ በቲ መብርሂታት አይ ሆፕ ዓጊኩም ክትኮኑ ተስፋ ይገብር ዋላ እኳ ሙሉእ ብሙሉእ እቲ ዝበሃል ዘሎ ወይ እቲ ዝሕተት ዘሎ ነገር ኣብ ማሕበራዊ ሚድያ ክትምልሶ ዘይከኣል እንትኾነ ማለትይ ክምለስ ዝኽእል ኣሎ ክምለስ ዘይክእል ኣሎ ብዛዕባ ናይ ፀብፃብ ናይ ገንዘብ ድዩ ካልእ ነገራት ሕጂ ንኣብነት ኣብ ማሕበራዊ ሚድያ ወፂኻ ክንዲዚ ገንዘብ ኣቲና ክንዲዚ ገንዘብ ኣውፂና ክንዲዚ ከምዚ ኮይኑ ክትብል ኣይትኽእልን ኢኻ በዚ ኮይኑ በቲ ግን ትማሊ ኣገደሱ ዝኾኑ ዛዕባታት ኣገደሱ ዝኾኑ ሓደሽቲ ኣፕዴትስ ብዛዕባ ዝቃልሲ እዚ ተዋሂቦም ሓሊፎም ኣለው በዚ ዝተረፉ ነገር እንድሕር ኣለዎም እውን ብሕጂ ኣብቲ ቃልሲ እንዳተሳተፍና ኣብቲ ውዳቤታት እንዳኣተና ሕጋዊ ዝኾነ መገዲ ዲስፕሊን ዘለዎ መገዲ ነዞም ኣብ ቅድሚት መሪሕነት ዘለዎ ኣሕዋት ክንሓቶምን ሕቶታትና ክቅፅል ክእል እዩ ግን ዝያዳ ኣብቲ ቃልስናን ኣብቲ ፀላኢና ናተኩርና እንተሰራሕና ተመራፂ ክኸውን ዝብል እምነት ኣለኒ በጎጎም እቲ ትማሊ ዝነበረ ኢንተርቪው ከመይ ረኺብኩሞ ኮመንታት ሓበሬታ ወይ ርእቶታት ክትህቡ ትኽእሉ ኢኹም እዚ እቲ ኣብ ዝሓለፈው ንሓቶ ዝነበርና ዋላ ኣነ እውን ዝሓቶ ዝነበርኩ እዩ ኣብ ዝተወሰነ እዋን ኣድላይ ኮይኑ ስለ ዝርከብ ንህዝቢ ዘሎ ሓደሽቲ ነገራት ኣፕዴትስ ብጀካቲ ቴክኒካዊ ዝኾነ ወይ ከዓ ንዓኻ ኣሰራርሓኻ ብምንታይ ትሰርሕ ብምንታይ ትወፅእ ብምንታይ ትኣቱ ምግላፅ ዘይኮነ ግን ዝኸዱ ዘለዉ ንጥፈታት ብከምዚ መልክዕ ሓፈሻዊ ዝኾነ ገምጋም ንህዝቢ ምሃብ ጽቡቕ ስለ ዝኾነ ከምዚ ስራሕ እዚ ክትቅጽልዎ ኣለኩም ዝብል እምነት ኣለና ኣነ ነቶም መሪሕነት ይኹን ኩልኹም ኣብቲ መስመር ዘለኹም ኣሕዋት ማለት እየ ስለዚ ብዛዕባ እዚ ናይ ትማሊ ዝነበረ ኢንተርቪው ዘለኩም ርእቶታት እውን ሓሳብ ክትህቡ ትኽእሉ ኢኹም ክቡራት ሰማዕቲ ካልእ ዘቕርበልኩም ክቡራት ሰማዕቲ ኣብዚ ናይ ሚስ ዩኒቨርስ ዝበሃል ውድድር ኣሎ ዓመታዊ ዝካየድ ካብ መላእ ዓለም ዝመፃ ቁንጅና ዘለዎን ደቂ ኣንስትዮ ዝወዳደራሉ ንሃገራተን ወኪለን ኦፍኮርስ ሓደ ካብቶም ንሃገራት ጽቡቕ ሽም ከብፃለን ዝኽእል ወይ ከፀውዐን ዝኽእል ውድድር እዩ ኤርትራ ንመጀመርታ ግዜ ኣብዚ ታሪኻዊ ዝኾነ ሚስ ዩኒቨርስ ዝብል ውድድር ትሳተፋላ እዛ ትሳተፍ ዘላ መንእሰይ ኣብቲ ናይ ሚስ ዩኒቨርስ ውድድር ኣብዚ ናይ ቀዳማይ ደረጃ ማለት በብስቴፕ እንዳሰገርካ ኢኻ ትኸይድ ኣብኡ ብዝረኸበቶ ድምፂ ካልእ እውን ዝተፈላለየ ረቑሒታት ብምምላእ ናብ ዝቕፅል መድረክ ሓሊፋ ከም ዘላ ተሰሚዑ ኣሎ ሎማ ዓንቲ ብዛዕባ እዚ ጉዳይ እዚ ብዙሕ ኣካታዕ ዝኾነ ርእሳት ተላዒሉ ኣሎ በዛ ናትና ግን ክጅምር ኣነ ብዝሓለፈውን ተንኪፈልኩም ነይረ እዛ ኣብዚ ስኒት ትበሃል ኣብዚ ናይ ቁንጅና ውድድር ትወዳደር ዘላ ሚስ ዩኒቨርስ ማለት ኤርትራዊት እያ እሳ እንተተዓዊታ ኤርትራ ክትፅዋዕ ሽም ኤርትራዊ ምፅቡቅ ክፅዋዕ እዩ እዚ ሕቶ ዘለዎ ነገር ኣይኮነን ግን እዚ ሓፍትና እዚኣ ናይ ብሓቂ ንህዝቢ ኤርትራ ትውክል ድያ መን እያ ኸዛ ስኒት ትበሃል ንዝብል ኣብ ዝሓለፈ ኣነ ብመርትዖ ዝኣክል ኣምፅኤልኩም ነይረ ሕጂ እውን ክትኣምኑ እንድሕር ደሊኹም እዚ ሓፍትና እዚኣ ሓንቲ ካብቶም ደገፍቲ ናይቲ ስርዓት ናይቲ ብኤርትራ ዘሎ ቀታሊ ዝኾነ ስርዓት ደጋፊት እያ ስለዚ ደጋፊት ስለ ዝኾነት ኣብዚ ሰዓት እዚ እዛ ሰብ እዚኣ ዋላ ተዓዊታ መፅያ ንኣብነት ዋላ ሚስ ዩኒቨርስ ተዓዊታ መፅያ ኢልና ኣብ መወዳእታ ነዚ ድምፂ ዝሰኣነ ህዝቢ ኤርትራ ነዚ ኣብ መላእ ዓለም ፋሕ ኢሉ ብስደተኛ ጥራሕ ዝፍለጥ ኤርትራውሲ ድምፂ ክትኮኖ ትኽእል ዶ እዩ ዘሎ ትሕቶ ድምፂ ክትኮኖ ትኽእል ዶ ኣይትኽእልን ኢለ ዝኣምን ኣነ ከምቲ ትሪእዋ ዘለኹም ስእሊ ናይ ውልቀ መላኺ ኢሳያስ ኣፈወርቂ ኣብ ገዛኣ ገቲራ ትኸይድ ሰብ ንዓይ ድምፂ ክትኮነኒ ዋላ ሚስ ዩኒቨርስ ተዓዊታ እውን ብኣስ ክኾርዕ ኢለ ክዛረብ ኣይክእልን እየ ናተይ መትከለይ ንፁር ስለ ዝኾነ እዩ ክቡራት ኣሕዋት ሕጂ ምስ ማለት ምስ ሕማቕ ምናይ ገለመለ ዝተሓዝ ነገር የብሉን እዚ ብዛዕባ እዛ ሰብ እዚኣሲ ንመን እያ ትድግፍ ምክንያቱ ዘለናዮ ኤርትራውያን ኩነታት ንቡር ስለ ዘይኮነ ኣብ ትሕቲ ሓደ ውልቀ መላኺ ን35 ዓመት ዝተሳቐነ ህዝቢ ስለ ዝኾና እዛ ሰብ እዚኣ ኣብቲ ሚስ ዩኒቨርስ ተዓዊታ የተዓወተት ንህዝቢ ኤርትራ ተምፃሉ ነገር ኣለዋ ዶ የሎን እቲ ፍልልይ ክኸውን ዝኽእል ማለት እዩ ስለዚ ኣነ ብወገነይ ኣብዚ ድምፂ እዚ ኣየድምፅን እየ ዋላ እውን ወላ ሓንቲ ክስማዓኒ ይክእልን እዩ ዋላ ትተዓወት ኣይትተዓወት ብዘይገድስ ማለት እዩ ክሳብ ደጋፊት ናይቲ ውልቀ መላኺ ዝኾነት ካልእ ክንፈልጦ ዘለና እንድሕር እዛ ሰብ እዚኣ ተዓዊታ ነተን ኣብ ኣብያተ ማእሰርቲ ዝሓቃ ዘለዋ ደቂ ኣንስትዮ ኤርትራውያን ድምፂ ክትከውን ትኽእል ዶ እዩ ዝትሕቶ ክኸውን ዘለዎ ካልኣይ ካልእ መግደፎተን ዓበይቲ ተጋለልቲ ዝነበራ ሰበስልጣን ዝነበራ ኣብ ትሕቲ ጎዳጉዲ ዘለዋ ደቂ ኣንስትዮ መግደፎን
نزا تحت عدمه خلا بسنكي أبو أز جبرو جبندي ولا قلب زي قدس أبيت ما أسرت تحقق زلا تحت عدمه خلا زاتو تحججن لعل عدمه خوينا هيوت على دايلانون زي تفلت سيام على عبدو تبهال منسي نزي أس دمص تكون تخيل دواب على ما مدرخ اتي عالم ملو زعزبو ميس يونيفرس نابنتا وكيلا ولا مستعوتت حجي من البات بوليتيكا زي فكر قال مل خون خليبتي اوف كورس ون كومي حدا خافتم لو قحيتات اما وداتا ግን بتسرغ زرخبتو لوم زلو ناي محبراو ميديا استفلالي اكسس كوم زرخبتو تتصوعنتي نخم بعد زي مزول دمص تكون تخلو اتليست بزعبا زما باوروبا ناب كالا عالم فحيلهم زلو ايرتران سدتنيات زغاطمهم زلو شجرات زرب تخلتو لكم نزغل اي مسلن نعي اي مسلن مخنياتو اذا سبزيا بامريكا زعبت بتم علولات دغفت زخونو سدرا زلوا نبعلاون حنت خبتم دغافيت مخانا بصحي زلو بز مسرت كا خرغاغصلكم يدل مالتي كال ازرارا بخوين زلو لما حنت لعلي يدما اذا ميس يونيفرس حجي ابتي ناي ميس يونيفرس ودر دمص حزبي يقصر دمص حزب خا وسان نغري مالتي حجي ابو ايرتراين تفلطوم يقوم ابزي دغ زلو دياسبورا ايرتراويت سلازغونه طرح يزبل من مخاناون بزح زيفل سلازنبره بشم ايرتراويت كله يدمص الله تبايلو بزح ايرتراوي محبراو ميديا يتقم يدغ حجي ابو حنتي اثيوبياويت الله روتا غزاي داغلو ولا غلت بال አጋጣሚ ኮይኑ እዛ ኢትዮጵያዊት ፍንበር ማለት ህዝቢ ኢትዮጵያ ይበዝሕ ዋላ ማሕበራዊ ሚድያ ዝጥቀም ዳርጋ ሁሉ ኢትዮጵያዊ ይጥቀም ንሶም ብድምጽስ በአንተ ማዓልቱን ናብ ቀዳማይ ደረጃ ኸውጽዋ መኻሉ ግን ሓበሬታ ሙሓዲ ብዝተፈላለየ ኣድቨርታይዝ መገዲ እዛ ኢትዮጵያዊት ብዙሓይ ተዓወተት ኔራ መጀመርታ ሕጂ ግን ኢትዮጵያውያን ናይ ዛና ኤርትራዊት ነገር ምስራዩ ድምጽ ይህብዋ ከም ዘለውን ኣብ ቅድሚ ደረጃ መጽያ ከም ዘላነ ይነገራሎ ማለት እዩ ኣብዚ ሓደ ሰብ ኣዘራራብ ኮይኑሎ ኣዶናይ ዝበሃል ትግራዋይ ኢትዮጵያዊ ማለት እዩ ኣብ ኢትዮጵያውን ኣብ ሰዓት እዚ ካብቶም ዝበለጹ ናይ ማሕበራዊ ሚድያ ተጠቀምቲ ቲክቶከር ሓያል ኢንፍሉዌንስ ዘለዎ ሰብ እዩ እዚ ሰብ እዚ ዝክሮ ተኮንኩም ዓሚ ቅድሚ ዓሚ ኣብ ናይ ቲክቶክ ኣዋርድ ኣብ ኢትዮጵያ ክወዳደር ከሎ ብዙሓት ኤርትራውያን ደገፍ ገይሮምሉ እዮም ዋላ ካባይ ጀሚርካ ደገፍ ገይሮምሉ እንተዓዊቱ ብዙ ተዓወተ መሰረት እውን ኣብ ኢትዮጵያ ካብቶም ጸለውቱ ዝበሃሉ ሰባት እዩ تمالي نزا إثيوبياويت قال هاجرو إثيوبياويت دمت نخونا يلو أم حبراوي ميديا بستزارب لو ما عن تزور رزلو معات خنقرأكم أي كلن بمن يزور رزلو تمعات انتهلكم قدامت بتجارو كلايك أبي إرتراين حجي إزي مسمن تايز تأسسر تلكم نخبرات حوات مس بوليتيكا أساسري أدوناي كم تفلتوا أبي ديسابة عريض زلوا أبي نبتقرأي ونبزحي متسني تبتقرأي زلوا خناتات نوعه فتسي مخسرحون أبزلوا درجة خبصحن كم زي كل 100 متر قص يعني كل سبز فلت أنا قريب أنت قلنا جن بزحات تجارون تايم زبلوا أدوناي نهز بتقرأي دمز أي كوننيو إثيوبيا ويكناي بلتقنا تلا أخي وجلس بالإمنة بزحلوا بزي زاتو هل خدمة بملؤهم تجارو درجة أبغون نزا إيرتراويت كوينه مالو حجي تجارو أبغوني إيرترايان مخانم ጸገም ዘሎ ይኮነን ግን ኣብ ሪያሊቲ እንተመጽኻ ኣዶናይ ኣብዛ ሰዓት እዚ ኢትዮጵያዊ ኣብ አዲስ አበባ ውሽጢ ዘሎ ኢትዮጵያዊ እንድሕር ኮይኑ ክልተ ወይ ምስካል ሃገር ተወዳደር ተለይ ሓንቲ ኢትዮጵያ ንሓንቲ ኢትዮጵያዊት ምረጽዋ ኢሉ ኣድቨርታይዝ ምግባር በይናይ መገዲ ጌጋ ኸውን ዝኽእል እቶም ተጋሩ ኣሕዋትና ግን ንኤርትራዊት ኢና ንድግፍ ብኩሉ ብቋንቋና ብገለና እንትቀርበና እንተይልኩም እሱ ጽቡቕ ሓሳብ እዩ ብወገነይ ማለት እዩ እትናትና ኤርትራውያን ነታ ናይ ኤርትራ ሚስ ዩኒቨርስ ዘይ መደገፊና ካልእ ምክንያት ስለ ዝኾነ ማለት እዩ ስኻትኩም ግን ብሕውነት ብምቅርራብ ብባህሊ ብገለ ሓሲብኩም ትገብርዎ ዘለኹም ጽቡቕ እዩ ግን ኣብዚ ኩሉ ነገር ዝመጽእ ቀዳማይ እንታይ እዩ ናይ ፖለቲካ ጉዳይ ማለት እዩ ስለዚ ኣብ ኣዶናይ ለማዓንቲ ወሪዱ ዘሎ መዓት ክነግረኩም ኣይክእልን ግን ብዙሕ ጽልዋ ዘብጸሎ ይመስልንን ኦሬዲ ተሰብቲ ፍሉጥ ስለ ዝኾነ ቅድሚ ሕጂውን ብዝተፈላለየ መገዲ ነቐፌታታት ይመጾ ነይሩ ዘመተ ይግበረሉ እዩ ግን ብዙሕ ለውጢ ዘለዎ ነገር ኣይክኸውንን እዩ ማለት እዩ ቀፂለ ዘቕርበልኩም ድማ ክቡራት ሰማዕቲ መቸም ገለ ሰባት ቀልዲ ኣይ ምነዎምን እንድዩ ከም ዝትሪእዎ ዘለኹም እዚ ደጋፊ ናይ ስርዓት ህግደፍ ዝኾነ እድሪስ ዝበሃል ሓደ ፈረንሳ ዝነብር ዝነበረ ኣብ ፈረንሳ ብዝገበሮም ብዙሓት ገበናት ኣብ ልዕሊ ዝገርመኩም ነገር እዚ ሰብ እዚ ዋላ ናብ ኤርትራ መጠረዙ እዩ ምክንያት ድሒሩ ዝመፀና ሓበሬታ ኣብ ልዕሊ ደቂ ኣንስትዮ ብዙሕ ግፍዕታትን በደላትን ዝገብር ሰብ ከም ዝነበረ ይበፂሐዮ ሓንቲ ካብተን ግዳይ ናይ ሰብ ዝኾነት ብማሕበራዊ ሚድያ ብዘለዎ ህቡብነት ተጠቂሙ ከጥቃዓ ዝፈተነውን
ሓብትናን መቃለስናን ደሃብ ፋቲንጋ ምዃና ሰሚዕ ንሳውን ክስ ቅሪባትሉ በተናታ ክስውን ሓደ ካብቲ ቀንዲ መስጎጉኡ ምክንያታት ምዃኑን ሰሚዕ ኣለኹ ማለት እዩ ካልኦት እውን ጓል ደቂ ኣንስትዮ ኣብ ልዕሊአን ብዝፈፀሞ በደል ተኸሲሱ ዝኩሉ ሪከርዳት ተታሒዙ መወዳእታ መን ምዃኑ ሰብ ምስ ተፈልጠ ደጋፊ ናይቲ ስርዓት ምዃኑ ምስ ፈለጡ እዮም ናብ ሃገሩ ባሪሮሞ ሕጂ ኤርትራ ምስ ኣተወ ከምታ ንፈልጣ ታ ኤርትራ ዘሎ ኩነታት ከመያ ምስ ከፍኦ ኣብ ኤርትራ ኮይኑ ትማሊ መሬት ጸልሚትኒ ስደተኛ ኮይነ ውሽጢ ዓዲ ኮይኑ ስደተኛ ኮይነ ይብል ነይሩ ነቲ ዝፎቶን ዘፍቅሮን መንግስቲ ኤርትራ ስኮም ኢሉ ይደርፈሉ ነይሩ በዛ አጋጣሚ ትማሊ ዘቅረብኳ ቪዲዮ አይ ቲንክ እቲ ድምጽ ጠፊ ይመስለኒ ምክንያቱ ዩቲዩብ ይባዕልኩም ዝገብሩ እቲ ባክግራውንድ ዘሎ ሙዚቃ ንሱ ኮፒራይት ስለ ዝኾነ እዮም ከም ዝገብርዎ ኣይተሓዙልና ከምለኩም ኢለ ብዝኾነ እዚ ሰብ እዚ ኣብ ኤርትራ ምስ ከደ ከም ስሪኦ ዘለኹም ጸልማት ተቀይርዎ መሬት ጸልሚታቶ እኩቲላቶ ሕጂ ናብዚ ማሕበራዊ ሚድያ ወፂኡ ቪዲዮታት ዝርግሕ ከምዚ ዓይነት ዝሕዝን ከብዲ ዝበልዕ ዓይነት ቪዲዮታት ዝርግሕ ንምንታይ ዕላማ ተይልኩምኒ ነዛ ዕላማ እዚኣ ብጣዕሚ ዝገርመካ ኣብ ኤርትራ ሲ ክንደይ ድኻሰብ ክንደይ በቃ ዝበልዖ ስኢኑ ዝሞተ ህፃን ኣዴታት ኣንስቲ ስዋኣት ገለ ከለዋስ ከም በዓል ዝበሉ ብጽጋቦም ካብ ፈረንሳ ናብ ኤርትራ ዝተጠረዙ ሰባት ጎፋንዲ ምክተዋጸሎም ኢልካ ምእካብ ብጣዕሚ ዝሕፍር ብዝኾነ ትሪእዎ ኣለኹም $250 ከማን ኣዋጽዮም ልለው $2500 $2500 ከማን ነዚ ፈጺሙ ኣይግብኦን ምክንያቱ ሰብዚ በደለኛ እዩ ኣብ ልዕሊ ዝኩሉ ተቃላሳይ ኣብ ልዕሊ ህዝቢ ኤርትራ ብሓፈሻ ብድዕ ዝዛረብ ዝነበረ ህዝቢ ኤርትራሲ ጽቡቕ እዩ ዘሎ ሓንቲ ኣይቱ ቀይሩሉ ዝኢሉ ዝካታዕ ዝነበረ ሰብ ንባዕሉ ኣብታ ቦታ ሳብ ሰብ ጽሕዎ ሓጎዙኒ ናብ ፈረንሳ ሞኻንት እቲ ጎፋንዲ ምንታይ ዝብል ትሪእዎ ኣለኹም እዚ ሰብዚ ሲ ንቤተር ላይፍ ናብ ፈረንሳ ንክጓዓዝ ንዝበለጸ ህይወት ከምዚ ዓይነት ላግጽ ሰሚዕን ርአን ኣይፈልጥን ብዝኾነ እዚኣ ጎፋንድሚ ናይ ብሓቂ እንድሕር ዳነ እዚኣ ጎፋንድሚ እዚኣ ትቅጽላላ ካብ ዘላቶም ተወሲኻ ንኩልኩም ተዳለው ኣነ ዋላ ባዕለይ ብተበጉሰይ ክሕዛ እየ ነዛ ጎፋንድሚ እዚኣ ሪፖርት ጌርና ክነዕጽዋ ኢና ከምዚ ዓይነት ሰባት ገንዘብ ናይ ሰባት ክምዝሙዙ ፈጺሙ ፍቅድ ክኸውን ኣይግብኦን ኣነ ከምዚ ዓይነት ነገር ሰሪሕ ኣይፈልጥን እየ ኣክቹዋሊ ሓቂ ዘረባ ንዝኾነ ሪፖርት ወይ ገለ ምዕጻው ገለ ሰሪሕ ኣይፈልጥ ናይ ሰብዚ ግን ክዕጸሉ ወይ ለዛምን ካብቶም ቀንዲ ተሓተቲ ኣብ ልዕሊ እዚ ህዝብና ዝወር ዘሎ ሽግር ኣብ ምንዋሕ ስልጣን ናይ ስርዓት ተሳተፉ ዝነበሩ ሰባት ሕጂ እዚ ካብዛ ጸልማት ኣውጽኡ ንኽብል ኣብታ ጸልማት ክነብር ኣለዎ ባዕሉ ዝመረጻ ማለት እዩ ቀፂለ ዝቕርበልኩም ክቡራት ሰማዕቲ ኣብ ትግራይ ዘሎ ኩነታት ሓደ ብዛዕባ ደብዳብ ናይ ድሮን ዝምልከት ደብዳብ ድሮን ብዝለዓለ መልክዑ ቀፂሉ ኣሎ ሎማዓንቲ እውን ኣብ ከባቢ ራያ ዓዘቦ ኣብ ዝተፈላለየ ከባቢታት ባይዘወይ ሰፊሕ ዝኾነ ደብዳብ ናይ ድሮን ይገብር ውዒሉ ኣሎ መንግስቲ ኢትዮጵያ ብወገን ትግራይ ክሳብ ሕጂ ዝተዋሃበ ግብረ መልሲ የለን ብከቢድ ብረት ናይ ተኽሲ ምልዋጥ ከም ዝነበረ ይገልጹ ነይሮም ግን ብመንግስቲ ደረጃ ዝተዋሃበ መግለፂ የለን እዚ ብጣዕሚ ዝሕዝን እዚ ኩሉ ኣዋርሕ ከምታ ልክዕ ዝተዛረብና እያ እዚ ሻዕብያ ነዞም ሕወሓት ወይ ንህዝቢ ትግራይ ናብታ ኩናት ጠቢሱ ኩናት ኣጀሚሩ ድፍዓት ኣብ ከባቢ ራያ ቆቦ ደቡባዊ ክፋል ናይ ትግራይ ገይሩ ንሱ ብፈርዞን ገይሩ መንባሪቱ ዕላሙ ኢልና ዝሰምዕ ሰብ ስለ ዘይተረኽበ تا تكبارك قسم قسي قبروا له حجي تزحزنا كان نجار كم زنا يكرم حجي زنبرة فول سكيل وور كمان كي كون زخونات كم تري وزر لهم أي سلام أي كوينات تباهيل ومونغو إيرتران إثيوبيا أن أستد إسرع عمد سخرة نهزبيتات إيرتران تجراين زدقة كونتات أب تجرايون كوميز في الأرض له كومو عينت ولا هقدفون قبل على حزب تجراي كوم عين استراتيجية مخطط لزرلي مغنياته حزب تجراي مودا تا مرير وتبتين وكل فحفح مسبلة تعلم الساعة نسبة تجراي سي نحامس عمد نايميت عمد ندحريت كل مولتين على متمكي عم زموس أحيلي مسوم تصوم دو جيركا بقى زيهم كحجزنا يملك تحسب تغينكا نايت عنات أجمع لك عملتي بس غوين بتيتي دبدب درون يقتل على منجسي تبيع ساعات I don't think مستجراي يكون مس إيرترا بوتهدراوي حيلي زقات أموناي مثلاً مالتي تخينات مجمار زي ترفون جريجن بخمزي خون تخينات مالتي بتكنولوجي بسماي بدرون بقلن داعبركا يخون تخينات وكل سبلايز لزلهم كا ولا حنتي أكم ساعات راح يخون إذا كن نماني إذا حسيتلكم من إيرترا إنتجراين بفلاي أزيو خبز الدقيق نتوما أوصل له سرعة الدم سلت أنا موسخ خون زحزن تكباري تفت أمزل له مالتي كله بزعبة درك إذا ملكتي درك إيه كم زنقولكم أب إيرترا إنتجراين بسفي زلوا بفلاي بإيرترا لكم زلهم زناب زبالين ولا حجي أبقى لك الخوابيتات دحيرو زناب انتبس
فرقي نحاسه بصيحو بحج الزراء بحج ولا حنت مصيق يخمر ولا حنت نجر كون يكلني بዛ አጋጣሚ ኣብ ትግራይ ትዝኸፍአ ድርቂ ኣብ ዕድሚኦም ሙሉ ኣጋጢሞ ዘሎ ህዝቢ እዚ ከባቢ ኢሮብ ዝበሃል ማለት እዩ ብኡ ክሳብ ሰንዓፈ ኣብኡ ዘሎ ከባቢታቱን ልክዕ ኸም እዩ ግን ከም ትፈልጥዎ ብኤርትራ ዘሎ ሽግር እንደገ ስለ ዘይወፅእ በቃ ሰስድራኻ ደዊልካ ገንዘብ ምሕጋዝ ጥራሕ እዩ በዛ አጋጣሚ ድማ እንታይ ክብለኩም ደሊኹ ብራት ሰማዕቲ ከምቲ ኩሉ ግዜ ንገብሮ ከምቲ ኩሉ ግዜ ብሁማኒቲ ተጊስና ንገብሮ ንህዝቢ ትግራይ ንፍላይ ነዚ ህዝቢ ኢሮብ ኣጋጢሞ ዘሎ ሽግር ኣብ ዝተፈላለየ ማሕበራዊ ሚድያ ናይ ጎፋንድ ሚድዮም ካልእ ናይ ሓገዝ ፕሮግራማት ይኸዱለው ኣብኡ ኸይድኩም ተንዝኽእሉ ድልየት ዘለኩም ብድልየትኩም ሓገዝኩም ክተበርክቱ ፃውዒት ከቕርበልኩም ይፈቱ ማለት እዩ ዝኾነ ሊንክ ድዩ ገለ እንተረኺበ ግን ኣብዚ ናይ ኮመንት ሴክሽን ክገድፈልኩም ወይ ኣብ ፌስቡክን ሼር ክንገብሮ ኢና ማለት እዩ ካልእ ዘቕርበልኩም ድማ ምስኡ ዝተተሓዘ ከም ትፈልጦ ኣብ መንጎ ብልጽግናን ስርዓት ግደፍን ሕጂ ከቢድ ዝኾነ ናይ ቃላት ኩናት እዩ ዘሎ ብፍላይ ኣብ ዝቐረባ እዋን ኣብ መንጎቲ ኣብ ትግራይ ዝነበረ ኩናት ሓደ ካብቶም ተሳተፍቲ ዝነበሩ ብቅድሚት ኮይኑ ዝመርሕ ዝነበረ ጀነራል ባጫ ደበሌ ዝበሃልን ኣብ መንጎ ናይ ኤርትራ ፖለቲከኛታትን ከቢድ ኩናት ተጀሚሩ ኣሎ እዚ ተማሪኽካ ኣይተማረኽኩን ዝብል ኩናት ናብ ህልኽ ዓሪጉ ከም ዝፍለጥ ባጫ ደበሌ ናይ ኢትዮጵያ ኣምባሳደር ኣብ ኬንያ ኮይኑ ከገልግል ጸኒሑ ሕጂ ግን ኣብ ዝቐረባ መዓልታት እቲ ናይ ኣምባሳደርነት ስራሕይ ኣብ ኬንያ ወዲኤ ናብ ኢትዮጵያ ተመሊሰ ኣብ ሰራዊት ከገልግል መጽእ ኣለኹ ዝብል መልእኽቲ መሓላሊፉሎ ባጫ ደበሌ ህግደፉን እንቋድሓን መጻኻ ሕጂውን ክንማረኸካ ኢና ዝብል ፈኸራ ኣቕሪቦም ኣለው ዝገርመኩም ነገር ኣብዚ ናይ ኩናት ናይ ትግራይ ዝነበረሉ ባጫ ደበሌ ልክዕ ምስቶም ናይ ትግራይ አክቲቪስትስ ከምኡ ሰብ ስልጣን ተሃላሊኹ ናብቲ ውትድርና ተመሊሱ በኋላ ቅድሚኡ ተፋኒዩ ነይሩ ገርመኩም ካብቲ ምፍናው መጽዩ ኣብቲ ወታደራዊ ስልጣን ኣትዩ ኣብቲ ኩናቱን ተሳቲፉ ማለት እዩ ሕጂውን ኮማ ዓይነት ነገር ኢና ንርኢ ዘለና ባጫ ደበሌ ኩናት አይ ቲንክ መባልዕቱ ዝመስል ማለት እዩ ብዘይ ኩናት ክነብር ዝኽእል ኣይመስልን እምበር ካብ ኣምባሳደርነት ናብ ውትድርና ምምላስ ዕብዳኒ ክባል ዝከኣል ኣብ መወዳእታ ዘቕርበልኩም ድማ ክቡራ ተኸታተልቲ መንግስቲ ሱዳን ሎማዓንቲ ሓንቲ ካብተን ኣዝየን ዘመናውያን ዝኾና ድሮናት ናይ RSF ኣውዲቐ ክብል ሓበሬታ መሓላሊፉሎ እተን ድሮናት ካብ ኢትዮጵያ ዝተበገሳ ምዃነን መንግስቲ ሱዳን ብወግዕ ገሊጹሎ እዚ በተደጋጋሚ ክገልጾ ጸንሐ እዩ ሱዳን ኣብ ዝቐረባ ግዜ ናይ RSF ብዝሕ ዘለዎን ድሮናት ከተውድቕ ጀሚራ ኣላ ማለት እዚ ማለት ሓያል ዝኾነ ፀረ ድሮን መሳርሒ ተዓጢቖም ከም ዘለዉ ይዘርኢ بخاله مداي أمريكا أبز قربا جزء بتدقق أب لعلي البرهان فغراتات تجبر صنيعة بأمريكا زقربة ناي سلام تصوعتون البرهان قبولي كألن البرهان كقبول زي كألن مخنيات كابتم زعابي مخنياتات حدا أوشت البرهان نسراويت البرهانون نابز درجة زي نخبت صحب مورال بكل زحجزو بوزحات ناي إسلاميك برازور هرز بحالو ترنافيتها سلزلوهم إذا ترنافيتها زيهم دما بمولهم زمولوا بفلايك أو تدراو تعليم زوسدون لوجستيكومن أب إيرترايو أب سوا تعليمهم ناب ناي سراويت البرهان زخوريهم نزي البرهان ناي سودان سبستان بتدقاقامي نإيرتران نهزب إيرتران نمنجسي إيرتران مسجانهم كم زقلوا زفلتي بتدقاقامونا بإيرترا عدتي جورنيرم باركس لو ما عنتو تيبزلو زيناتات مسرت منجس أمريكا أبلعلي البرهان حافشوا قبل على زحجي أو كارتون زلوا منجستي كبرت زخون الجراتات نمجبر ودي إله كم زفلت ناي سودان ناي نوح عمد هذا نبر الجراتات زي سيفيلا ومنجستي كم جل عم كلمة تقينات من جمار ومسمات أيو تلاعيلو نيرو حجيجن أتي الجراتات بمولو كملاسيو كابتم الجراتات دما أرمس إمبارغو ويكأنا يتصوارات ناي لوجستيكن بمولو زبهال الجداي إذا أنت تجيرو السودان بعبي ختسي على البرهانون كسيو تحيل ميزانون كأير خدي لعل زخونا جن إذا زينازي نهجدفون طعم زينا يكونن هجدف كم تفلتوه إذا ناي السودان كوينات بفلاي بلوجستيكن مع أسوار متحلفن وتهدرات بمعلمن عب كدمي درجة السرعي لو ما عندي مارتين بلاوت أبزوت أو صحفون إيرترا كابتن أب كرن أفريقيا أزيوز حيل الرول ويكا ترى تتصاوت زلا نايتي جامبل أب ملا قرن أفريقيا زول جامبل سي بتعمي وصاني تقولنا هاجر كوينا خمسة لا بساعات زي يزقلت زلهم زلوا استراتيجية كمامتان قال إنما ناي دارجا ملا قرن أفريقيا زول خونتات كم زي جيم انتهي بحال جيم تشينجر أمونغو خوينسي جامبلينج جيم تشينجرز بحال مالتي كم عين ترات أوت كم زلاون حاب صحفوت يولو مالتي بس خوين باتي إذا بأمريكا قبل علي RSF أي من قبل علي البرهان زو سد سقوم تات اندحر دات جميرو
ኩነታት ናይ ሱዳን ናብ ዝኸፈአን ዝተሓላለኸ ነገርን ክኸይድ ከም ዝኽእል እዩ ዝንገር ዘሎ ዝኸበርኩም ሰማዕቲ ንሎሚ ናይ ምሸት ኣዳልየልኩም ዝነበርኩም መደባት በዚ ዝመስል ኣብ ዝቐፅል መደብና ክሳብ ንራኸብ ደሓና ምሰዩ